ቃለ ህይወት የስማዓልና። ጽቡቕ መእተውን መብርህን እዩ። ካብኡ ከይወፃና ግን ኣቦና፣ እዛ ጉዕዞ ምምራፅ ናይ ሓሙሻይ ፓትርያርክ እቲ ዘለናዮ ግዜን እቲ ተብተብ ምባሉን እዛ ዓመት እዚኣን እዘን ዝሓለፋ ዓመትን ፈረቓን በቲ ብኮሮና፣ በቲ ብኩናት ብዙሕ ህዝቢ ኣብ ጠፍኣሉ ዘሎ ግዜ፣ ብዙሕ ህፃን ኮንቱ ኣብ ዘይዓዱ ኣብ ዘይመሬቱ ኣብ ሓዊ ዝጥበሰሉ ዘሎ ግዜ፣ ህዝብና እውን ኮሮና ተመኽንዩ ኣብ ገዝኡ ተዓፅዩ ብጥሜትን ብካልእን ኣብ ዝሳቀየደሉ ግዜ እዩ። ምስቲ ዘሎ ኩነታት ኣነፃፂርካ ምስቲ ተብተብ ምርጫ ምዃኑ ክትዕዘብዎ እንከለኹም፣ ኣቡነ ቄርሎስ ክምረፁ እዮም ኢልኩም ትሓስቡ ዶ ነይርኩም? ወይ እቶም ዝሓለፉ ቅድሚኦም ዝነበሩ ብጀካ ኣቡነ እንጠንዮስ ተሪኢናዮም ሲ ብዕድመ ድፍእ ድበሉ እዮም፣ ብዙሕ ከ ኣብቲ መንበር ኣይፀንሑን። ሕጂ ገለገለ ሰባት ኖ፣ ንእሽተይ ክገብሩ እዮም ንነዊሕ ዝቕፅል ይብሉ። ምንም እኳ መን ይኸይድ መን ይፀንሕ ኣብ ኢድ እግዚኣብሄር እንተኾነ፣ እንታይ ዓይነት ግምታት ነይሩኩም? ኣቦና ኣቡነ ቄርሎስ ዶ ክምረፁ እዮም ዝብል ግምት ነይሩኩም? ወይ እቶም ካልኦት ንኣሽቱ ኣቦታት? ወይ ሓፈሻዊ ስእሊ እስኪ ንገሩኒ። ናባይ ዳ? እወ፣ ናባኹም እያ ኣቦና። ጽቡቕ ሒዝኩማ ስለ ዝጸናሕኩም፣ እቲ ክተትሕዘና እያ እቲ ሓሳባት። ብትኽክል ገርመካ፣ ኣቐዲመስ ገና ትማሊ ብቕድሚ ትማሊ ኮይኑ ማለት፣ ትማሊ ኮይኑ ማለት እዩ። ትማሊ ብቕድሚ ትማሊ ኮይኑ ማለት እዩ። ብሓፂሩ ምስ ሓውና ወድናን ዲያቆን ዳንኤል እውን ሲ ተዘራሪብና ነርና ኣጋጣሚ። ከማ ንኣቡነ ኮይኑ ቄርሎስ ሽኽ ሽኽ ዝብል ዘሎ። እወ፣ ንኣቡነ ቄርሎስ ክገርመካ፣ ንኣቡነ ቄርሎስ እዮም ዝገብርዎም ኢለዮ። ኣብዚ እውን ሰባት ዋላ ምስ ብዙሓት ሰባት ክንራኸብ ከለና ንኣቡነ ቄርሎስ ኣይገብርዎም እዮም፣ ኣይኮኑን እዮም እሶም ኢሎምኒ። ዓይነይ ነጢቖም እዮም ኢሎምኒ። ዋላ ንኤርትራዊ ደዊለ ነይረ ምስ ገለ ሰባት ካብቶም ኣብቲ ምርጫ ዝወዓሉ ፈለስቲ ኣይንኸይድና ኢሎም ነበሩ እሞ፣ ግን ግዴታ ኮይንዎም ናይ ምንባር ሕቶ ወሳንነት ክገብሩ ዘይከኣሉ ዝኣተዉ ተራኺብና ዝነበርና ኣይኮኑን እዮም ንሶም ኢሎምኒ። ኣቡነ ዮሃንስ ወይ ከዓኒ ኣቡነ ጴጥሮስ እዮም ወይ እምበር ኣቡነ ሉቃስ እኳ ኣነ ኣይከውን ኢሎም። ኣቡነ ቄርሎስ እዮም ዝኾኑ ኢለዮም። ምኽንያቱ ስጋብ ጾም 40 ዝኣተወሉ ዘወረደ ኣይኣምንን እየ ነይረ። ኣቡነ ቄርሎስ ሕራይ ክብሉ እዮም ኢለ ኣይኣምንን። ኣብታ ዘወረደ ዕለት ሰሉስ መዓልቲ ዕለት 29 ሶኒ ዝነበረት ዕለት 30 ብግእዝ ኣኼባ ኣካይዶም ነይሮም ኣብ ኣስመራ። ኣቡነ ቄርሎስ ከዓ ድሕሪ ክንደይ ኣዋርሕ፣ ድሕሪ ክንደይ ኣዋርሕ፣ ድሕሪ 9 ወርሒ ገለ ከባቢ ከዓ ነስመራ መፂኦም ነይሮም። ተፀዊዖም ኣብ ጾም 40 ምድሪ ናይ ገዳማት ኣበምኔታት እውን ኣይመፁን ማለት እየ። ኣብቲ ሰዓት እቲ ተመኺሩ እዩ። እዚ ምኽሪ እዚ ከዓ ንኣቡነ ቄርሎስ ሕራይ በሉ ተባሂሎም ከእምንዎም ዝኽእሉ ኣብ ኣስመራ ዘለዉ ሃፋትም ፈተውቶም ኣሽማቶም ዘየገድስ ደሓን ሕጂ ካልእ ግዜ ክንገልፆ ንኸውን ማለት እዩ። ኣብርሃ ካሳ ኣብ እንዳ ክስቶ ገዛ ተኢልና ኣብ ቲራቮሎ ዘየገድስ ኣብ ሓደ ገዛ ኮፍ ኣቢሉ ብሪጋዴር ጀነራል ኣብርሃ ካሳ ዘለዎ እስኹም ሕራይ ተዘይልኩምና ደኣ ሃገር ትሪእዋ እንዲኹም ዘለኹም እዩ ተባሂሉ ሕራይ ከብልዎም ከም ዘበልዎምኒ፣ ብዓብኡ እውን ናይ ኣቡነ ሽኖዳ ድምፂ ምስ ወፀ ብደገ ጠፋእና እዩ ኮይኑ፣ ጠፋእና። ነቲ ገዳማትን ናብቶም መነኮሳት ናብቲ ቤተ ክህነት ክዝርጋሕ ዝወርሐ ንሕና ኩሉ ግዜ ንብሎ ሽግር ቤተክርስትያንና እዩ። ፓትርያርክና ይውፅኡ ሽግር ቤተክርስትያንና እዩ። ንኣቡነ ሲኖዳ ከዓ ካብ ሱቕ ትብሉ ንዑ ለሚን እዩ ኣቦ ኩንና ኢልዎም። ፓትርያርክ ክንገብረኩም ኣይኮንናን ኢልናዮም። ኣቦ ኩንና ጓስይዎ ነዚ ህዝብኹም ተስፋ ኩንዎ እዮም ተባሂሎም። ኣባ ሲኖዳ ፓትርያርክ ክገብርዎ ካልኦት ከዓኒ ንበዓል ኣነ ዘለናዮ ዘይኮነ መናውራ ማለት እዩ። ሓሙሽተ መነኮሳት ረብሖም ከዓ ጳጳሳት ከሽሙ እዮም ኤጲስቆጶሳት ጠፋእና ሕጂ ነሽም ኢልካ ነቲ ሰብ ዘይኮነ መናውራ እዮም ዘርጊሖምሉ። ኣብ ሓሳብና ዘየለ ሃቂናዮ እውን ዘይንፈልጥ ዋላ ኣብዛ ዓዲ እውን ተተንፊሱ እዩ ኣብዚ ነገልግለሉ ህዝቢ ማለት እዩ። ኣንቱም ሰባት ከምኡ ይኮነን ትጋገዩ ኣለኹም። እዚ ኣይዲዮሎጂ እዚ በቃ ኒዮ በልዎ ናይ ሓሶት እዩ ባዶ ሰለስተ እዩ ንብሎም ነርና ኢና። ኮነ ኢልካ ነቲ ሰብ ኣይምርኡ ንምቕያር እዩ። እቲ ስርዓት ከዓ ኣብይዎም ነይሩ ኣይትሸሙን ኢኹም እምቢ ተልኩም ቆቢዕኩም ኣረክቡ። ኣቡነ እንጠንዮስ ፈፂምና ኣይነውፅኦም ኢና እንኳ ቆቢዕኩም ኣረክቡ ተደሊኹም ሓደ ጳጳስ እውን ካብ ኢትዮጵያ ክነምፅእ ንኽእል ኢና ብሎም ነይሩ። እስካዕ ከምኡ ኢልዎም ነይሩ። ኣብ 2018 ወርሒ መስከረም ከምኡ ኢልዎም። ዕለት 18 ብፈረንጂ ማለት እዩ ወርሒ 9። እንተኾነ ግን ኣብዚ ሕጂ ነቲ ዘለዎ ናይቲ ህዝቢ ሽግር ናይ ፖለቲካ ፅልዋ ኣእምሮ ናይቲ ህዝቢ ብደገ ዘሎ ንምቕያር ብዓብዩ እውን ኣቡነ ቄርሎስ ኣብ ህዝቢ ኣኮሎ ግዛይኒ ኣብቲ ሃገረ ስብከት ናቶም ኣዝዮም ተፈታዊ ስለ ዝኾኑ ኣብ ደገ ዘሎ ፀቕጢ ርእይዎ ስለ ዘለዉ እቲ ቤተ ክህነት እውን ብሚእታዊ ዝያዳ ስለ ዝኾነ ንዕኦም ክሰምዖም ይኽእል እሞ እቲ ህዝቢ ክምለሰና እዩ ዝብል ክልተ ዳብል ኤጀንት ፖለቲካ እዮም ተጠቒሞም። እዚ ብርጉፅ ንሰባት እንደካፍልዎ ዝነበሩ ኣብ ጉባኤታቶም ንሰምዖ ነበርና እዩ። ክስቶ ክስቶ ኢልዎ ዘይኮነስ ብጭብጢ ተገብረ እዩ ማለት እዩ። ናይዚ ቀንዲ ጎስጎስቲ ኮይኖም ሓላፍነት ዝወሰዱ ከዓ ዲያቆን ግርማይ ዘርኣይ፣ ቀሺ ሳሙኤል ፀጋይ ዘለዎም እስመ ይክህዱ ከመ ይህድሩ ከም ዝበለ ዘማራይ ዳዊት ምእንቲ ክሓድሩስ ይኽሕዱ ተባሂሎም እንዳፈለጡ። ኣቡነ ዮሃንስ ንባዕሎም ከምኡ ሓደ ከማን ኣብቲ ውሽጢ ጉባኤስ ያዕ ዝበለ ሰብ የለን። ያዕ ዝበለ ሰብ የለን። ለባማት እንተትኾኑ እኮ ንዑ እስኪ ንኣቡነ ሲኖዳ መልእኽተኛ ንስደደሎም፣ ዝሓለፈ ጌጋ ይኣክል፣ ንዑ ንተኣራረም፣ ንዑ እዞም ሰብኣይ ዋላ ንምለሶም፣ ንዑ ክንመልሶም እዞም ኣቦና፣ እዞም ህዝብና፣ እዞም ደቅና ኢሎም እውን ነዚ ኩሉ እኮ መኣከብዎ ነይሮም። ኣብ ደገ ወፂኦም ብዛዕባ ተንዲኖ ዝሰብኩ ክልተ ኣፍ ደገ ባሕሪ ዘለዋ ሃገር ካልእ ፖለቲካ ክመስሎ ይኽእል እዩ ሰብ። ፖለቲካ ኣይኮና ንዛረበልና። እቲ ክንገብሮ ዝግባና ዕላማና ስሒትና ስካዕ ዘለና ክንፈልጥ ማለት። ንህዝቢ ሃዋርያዊ ተልእኾ ክፍፅሙ ንኣብ ኤሮጳ መፂኦም ኣብ ነርወይ ይኹን ኣብ በዓል ሆላንድ ተዛረብዎ በዓል ኣቡነ ቄርሎስ ግን ብዛዕባ ጉዳይ ቤተክርስትያንን ሽግር ናይቲ ድፈናጨል ዘሎ ህዝቢ፣ ኣብ ቤተክርስትያን ዝጠፍእ ዘሎ ህዝቢ ኣኸንዲ ዝሓስቡ ክልተ ባሕሪ ክልተ ወደብ ዘለዋ ሃብታም ሃገር ወደባታ ተዓፅዩ ነቒፁ መውዓል ኮኻት ኮይኑ እንዳሃለወ ከሎ ብትግራይ ዝመፀ ተንዲኖ፣ ብትግራይ ዝመፀ ሲሚንቶ መንገዲ ተኸፊትሎ ተንዲኖን ሲሚንቶን ሓሲሩልኩም ኣሎ ኢሎም ክዛረቡ ሰብ ዝብላዕ ባኒ ጨኒቕዎ። ካብ ዓዲግራት ኮይ ባኒ ነስመራ ዝመፅእ ነይሩ ተፃዒኑ። ብኣንፃሩ ማለት እየ። እዚ ችግር ዝወረዶ ህዝቢ ድጓሲ ህዝቢ ኣቦ ክነሶም ኣብ ክውንነት ነቲ ሽግር ዝኣል ኣኸንዲ ዝዛረቡ ኢታፅርዎም ፀረ ክቡደ ከቢድ ፀር ኣይተፅርዎም ዝብል እንዳሃለወስ ከቢድ ፀር ነቲ ህዝቢ መሊሾም ኣደራዕ ዝደርበዩ ኣቦ እዮም። እዚ ከዓ እንታይ እዩ? እቲ ኣመፃፅኣ ናብቲ መዓርግ ክራይቴርያ ዘምፅኦ ፀገም እዩ። ስለዚ ኣነ ካብ ፆም 40 ካብ ዝኣተወሉ ፀሎተይ እንታይ ነይሩ? ኣንታ ኣምላኽ፣ ኣንታ ጎይታ፣ ነዚ ሲ ያዕበሎ ካብኦም ልቦንኦም ቀይሮ እንዳበልክ ከም ተቐበልዎ ምስ ሰማዕኩ ማለት ክትዛረበሉ ዓው ኢልካ ቀዲምካ ግን ወይ ናይቲ ጉዳይ ተሳታፊ ወይ ከዓ ከምዚ ትንቢት ትንበ ዘለኻ ወይ ካልእ ነገር ስለ ዝመስል እምበር ምስ ብዙሓት ሰባት ዘራሪብና፣ ምስ ሓውና ወድናን ዲያቆን መድሃኔ እውን ኣቐዲምና ቅድሚ እቲ ምርጫ ምኽያዱ ብድሮሲ ንኣቡነ ቄርሎስ እዮም ክገብርዎም ተባሂልና። ኣይገብርዎምን ኣሪጎም እዮም ኢልና። ኣይ ንሓና ኣሊኻ ጥራሕ ረኣዮ ተባሂልና ኢና ዋላ ምስ ካልኦት ሰባት ኮይኑ ኸዓ። እዚ ኸዓ እንታይ እዩ? እግዚኣብሔር ተቆጥዐ ሰብ ወዲ 100 ዓመት ይርገም ተባሂሉ ኣብ ትንቢተ ኢሳያስ ተነግረ ኣብቲ ምዕራፍ 40 እዩ ደሎ መስለ እንተ ዘይተጋግየ ጥቕሲ ዝተባህለ ቃል ክፍፀም ኣብዚ ዕድሚኦም እዚ ንሽመት ነዚ እሞ ኸዓ ናይ ጥፍኣት ሕጋውነት ዘይብሉ ናይ መርገም ሽመት ምቕማጥ ልክዕ ከምቲ ናይ ደቅስዮስ፣ ኣብ ተኣምረ ማርያም ኩሉ ግዜ ቤተክርስትያንና ነንብቦ ወይ ከዓ ቤተክርስትያን ብክቡር በዓል ናይ እግዝእትነ ማርያም ኢላ ተኣምር ናይ ጸጋ መዓልቲ ኢላ እተኽብሮ ኣብ ታሕሳስ 22 በዓለ ደቅስዮስ ኤጲስቆጶስ ንደቅስዮስ ተዋህበ ስልጣን እቲ ኤጲስቆጶስ ብትዕቢቱ ክዳን ናይ ደቅስዮስን ተኸዲኑ ወንበር ናይ ደቅስዮስ ኣይግባኣካን እዩ እናተባሃለ ክቕመጥ ኣብ ዝፈተነሉ ዝወረዶ ነገር ርኢና ኢና። ዑዝያ ኣብ ዘይምልከቶ ክኣቱ ምስ ፈተነ ዝወረዶ ርኢና ኢና። ያዕ ዝብል የለን። ሓደ እኳ ሽማግለ ዝኸውን ሓደ ለባም ስለ ዝተሳእነ ትርእይዎ ዘለኹም ኩሉ ኣረ ወህቡር ኣለዎ ኮይኑ መስዋዕትና ኣይዕሩግ፣ ጸሎትና ኣይዕሩግ፣ ሰላምና ርሑቕ፣ ብሽግር ተኸበብና። ኣብ ሰዓት እዚ ሰብ ብጥሜት መይቱ ኣብ ገዝኡ ተዓጽዩ እንዳሃለዎ ከሎ ዓመት ሙሉእ ስራሕ የለ፣ ትራንስፖርት የለ፣ ሕሙም መድሃኒት ዘይረኽበሉ ኣብ ዘለወሉ ብዛዕባ እዚ ኣኸንዲ ዝሓስቡ ሽግርና ካብ ምንታይ ኢና ወዲቕና፣ ካበይ ከም ዝወደቕና ዘኪርና እስኪ ንመሃለል ኢሎም ኣኸንዲ ዝሓስቡሉን ዝምህሩሉን ግዜ ናብ ሽመት ክጓየዩ ናይ መርገም መርገም እዩ። እንደ እግዚኣብሔር ብምሕረቱ ይርኣየና። ነዚኣ ትመስል።